ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 2 ታሕሳስ 2022 እዩ። ሰናይ ምክትታል። ኣብ ኣርእስታት ዜና ድማ ሰራዊት ኤርትራ ካብ ሓያሎ ከባቢታት ትግራይ ከም ዝሰሓበ ተገሊጹ። ኢትዮጵያ ኣብ ክልል ኦሮምያ ብዝቐጸለ ግጭት ብውሕዱ 10 ሰባት ተቐቲሎም። ኡጋንዳ ዓመታዊ 46,000 ቆልዑ ብቐሊሉ ክፍወስ ብዝኽእል ሕማማት ከም ዝሞቱ ዩኒሴፍ ኣመልኪቱ። هذه إذاعة إرنا. ናብ ዝርዝር ዜና ምስ እንሰግር ድማ፣ ሰራዊት ኤርትራ ካብ ሓያሎ ከባቢታት ትግራይ ከም ዝሰሓበ ምንጭታት ራድዮ ኤረና ኣረጋጊጾም። ኣብ ከባቢታት ሽረ፣ ኣኽሱምን ዓድዋን ዝጸንሓ ኣሃዱታት ኤርትራ ናብ ከባቢ ዶባት ከም ዝሰሓባ ዘመልከቱ እቶም ምንጭታት፣ እቲ ሰራዊት ጠቕሊሉ ካብ መላእ ትግራይ ከም ዘይወጸ ግና ኣሚቶም። ኣብ 2 ሕዳር ኣብ ደቡብ ኣፍሪቃ ዝተኸተመ ስምምዕ ምቁራጽ ተኹሲ፣ ፈደራላዊ ሰራዊት ኢትዮጵያ ናብ ትግራይ ክዋፈርን ናይ ወጻኢ ሓይልታት ድማ ክስሕቡን ዝጠልብ እዩ። ብመሰረት እቲ ስምምዕ፣ ኣብ ባይታ ንምትግባሩ ከም ቀዳማይ ስጉምቲ ተጻብኦታት ደው ክብልን ህጹጽ ሰብኣዊ ሓገዝ ናብ ትግራይ ክኣቱን ጀሚሩ ኣሎ። ሓደ ካብ ኣውራ ነጥብታት ናይቲ ስምምዕ ምፍታሕ ዕጥቂ ሓይልታት ትግራይ ምስ ምዃኑ፣ ነዚ ንምትግባር ሰራዊት ኤርትራን ሚሊሻታት ኣምሓራን ዓፈርን ካብቲ ክልል ክስሕቡ ኣህጉራዊ ማሕበረሰብ ድፍኢት ይገብር። ብፍላይ ሰራዊት ኤርትራ ድሕርቲ ስምምዕ እውን እንተኾነ፣ ኣብቲ ዝተቖጻጸሮ ከባቢታት ቅትለት፣ ዓመጽን ዝምታን ዝኣመሰለ ግፍዕታት ይፍጽም ኣሎ ክብሉ ሰበ ስልጣን ናይቲ ክልል ይወቕሱ። ሰራዊት ኤርትራ ካብ ዝሓለፈ ሰሙን ኣትሒዙ ዓሪዱሉ ካብ ጸንሐ ከባቢታት ኣብ ሰሜን ትግራይ ናይ ዝርከባ ከተማታት ይስሕብ ምህላው ብወገን መንግስቲ ኢትዮጵያን ትግራይን ሓበሬታ ኣይተዋህበን። ይኹን እምበር፣ ወከልቲ መንግስቲ ኢትዮጵያን ትግራይን ብዛዕባ ምፍታሕ ዕጥቅን ምስግጋር ፈደራላዊ ትካላት ናብ ሰራዊት መንግስቲ ኢትዮጵያን ብዝምልከት ኣብ ከተማ ሽረ ዝርርብ የካይዱ ከም ዘለዉ ተፈሊጡ ኣሎ። እቲ ብሰሉስ 30 ሕዳር ዝጀመረ ዝርርብ ኣብ ትግባረ ወሰንቲ ነጥብታት ናይቲ ኣብ ደቡብ ኣፍሪቃ ዝተበጽሐ ስምምዕ ይዝቲ ከም ዘሎ ዘረጋገጸ ክፍሊ ርክባት መንግስቲ ኢትዮጵያ ዝዛዘመሉ ዕለት ኣይጠቐሰን። ኣብ ኢትዮጵያ ክልል ኦሮምያ ኣብ ዝቕጽል ዘሎ ግጭት ሓያሎ ሰባት ከም ዝተቐትሉ መርበባት ዜና ሓቢረን። ዕጡቓት ኦሮሞ ኣብ ምዕራብ ወለጋ ኪራሙ ኣብ ዝተባህለ ከባቢ ብ29 ሕዳር ብዝኸፈትዎ ተኹሲ 11 ሰባት ተቐቲሎም ክብል ዶቸ ቬለ ብወገኑ ንናይ ዓይኒ መሰኻክር ብምጥቃስ ኣቃሊሑ። እቶም ዕጡቓት ምስ ሓይልታት ጸጥታ መንግስቲ ኣብ ዘካየድዎ ግጭት ሞትን መቑሰልትን ሓያሎ ሰባት ከም ዝሰዓበ ዝገልጻ መርበባት ዜና እታ ሃገር ድማ፣ ኣሽሓት ነበርቲ ከባቢ ህይወቶም ንምድሓን ቤቶም ራሕሪሖም ከም ዝሃደሙ ኣገንዚበን። መንግስቲ ኣባላት ግንባር ሓርነት ኦሮሞ ሸኔ እዮም እናበለ ዝገልጾም ዘሎ ዕጡቓት ካብ ዝሓለፈ ወርሒ ኣትሒዞም ኣብ ዝተፈላለየ ከባቢታት ክልል ኦሮምያ ተደጋጋሚ መጥቃዕታት የካይዱ ከም ዘለዉ ይፍለጥ። እቶም ዕጡቓት ኣብ ወርሒ ሕዳር ኣብ ዞባታት ምዕራብ ወለጋ፣ ሆሮ ጉድሩን ከተማ ነቀምትን ሓያሎ ትካላት መንግስትን ናይ ወፍሪ ማእከላትን ኣጥቂዖም እዮም። ኣብ ክልል ትግራይ ንክልተ ዓመታት ዝተኻየደ ደማዊ ኲናት ደው ንምባል ዝተኸተመ ስምምዕ ንምትግባሩ ዝለዓለ ኣተኩሮ ሂቡ ዝሰርሓሉ ዘሎ መንግስቲ ኢትዮጵያ፣ ብዛዕባ እቲ ህይወት ኣማኢት ሰባት ዝቐትልን ዓሰርታት ኣሽሓት ሰባት ድማ ዘመዛብልን ዘሎ ግጭት ክልል ኦሮምያ ግን ጎስይዎ ከም ዘሎ ሓያሎ ወገናት እታ ሃገር ይነቕፉ። ኣብ ኡጋንዳ ዓመታዊ ኣስታት 46,000 ቆልዑ ብቐሊሉ ክፍወስ ብዝኽእል ሕማማት ከም ዝሞቱ ምወላ ሕቡራት ሃገራት ንቆልዑ ዩኒሴፍ ገሊጹ። እቲ ኣህጉራዊ ትካል ኣብ ዘውጽኦ መግለጺ፣ ኣብ ኡጋንዳ መጠን ክታበት እናንቆልቆለ ምምጽኡ ሓደ ጠንቂ ናይቲ ኣብታ ሃገር ዝምዝገብ ዘሎ ብዝሒ ሞት ትሕቲ 18 ዓመት ዝዕድሚኦም ቆልዑ ምዃኑ ኣስሚሩሉ። ኣብ ርእሲ እዚ፣ ምስ HIV ኤድስ ካብ ዝነብሩ ኣስታት 88,000 ቆልዑ፣ እቶም 32 ሚእታዊት ተጻዋርነት ዋህዮታት ዘዕቢ መድሃኒታት ከም ዘይወስዱ ኣብቲ ጸብጻብ ቀሪቡ ኣሎ። መንግስቲ ዩጋንዳ ኣብ ዝበዝሐ ከባቢታት ጽሩይ ዝስተ ማይን መኣዛዊ መግብታትን ክቐርብ ኣብ ርእሲ ዘይምኽኣሉ፣ ብዘይ ሓገዝ ሰብ ሞያ ጥዕና ዝውለዱ ቆልዑ እውን ንኣሃዝ እቲ ሞት ካብ ዘዛይዱ ረቋሒታት እዩ። መዓልታዊ 57 ህጻናት ኣብ እዋን ወሊድ ከም ዝሞቱ ጸብጻባት ጥዕና እታ ሃገር የመልክት። እዚ ድማ ብገምጋም ኣብ ዓመት ኣስታት 20,800 ህጻናት ክውለዱ እንከለዉ ስለ ዝሞቱ፣ ንኣስታት 48 ሚእታዊት ናይቲ ኣብታ ሃገር ዓመታዊ ዝምዝገብ ዘሎ መጠን ሞት ቆልዑ ይሽፍን። ኡጋንዳ በዚ ዓመታዊ ተመዝግቦ ዘላ ብዝሒ ሞት ቆልዑ ኣብ ዓለም ምስ ቀዳሞት ሃገራት ተሰሪዓ ኣላ። ክቡራት ሰማዕትና፣ ዜና ተዛዚሙ ኣሎ።